ተመሳሳሊ ታሪኽ ኢሳያስን ሃክሴን። እዚ ጽሑፍ እዚ ብኣሕመዲን ዑስማን ዝተባህለ ኤርትራዊ ምሁር ዝተዳለወ ኮይኑ፣ ከም ዘለዎ ናብ ቋንቋ ትግርኛ ዝረዓመ እዩ። ኣብዚ ዝሓለፈ ክፍለ ዘመን መራሕቲ ክልቲኤን ኣዝየን ንኣሽቱ ሃገራት ብሰውራ ናብ ስልጣን መጺኦም። እተን ሃገራት ኤርትራ ኣብ ቀርኒ ኣፍሪቃ፣ ኣልባንያ ድማ ኣብ ደቡባዊ ምብራቕ ኤውሮጳ ዝርከባ እየን። መራሕቲ እዘን ሃገራት ናብ ስልጣን ክመጹ ከለዉ ህዝቦም ከም ጀጋኑ እዩ ተቐቢልዎም። ናብ ስልጣን ምስ መጹ ግን ንህዝቦም እዚ እዩ ኢልካ ክትገልጾ ብዘይከኣል ዘይተለምደ ከቢድ ጭቆና መከራ ኣጽጊቦሞ። ንሳቶም ኢንቨር ሃክሴ ኣልባንያውን ኢሳያስ ኣፈወርቂ ኤርትራውን እዮም። ሃክሴን ካብ 44 ክሳብ 85 ንሃገረ ኣልባንያ ዘመሓድራ ክኸውን ከሎ፣ ኢሳያስ ድማ ካብ 93 ክሳብ ሕጂ እቲ እንኮ ፕሬዚደንት እታ ሃገር እዩ። ክልቲኦም ኣብ ዝተፈላለየ ግዜ እዮም ነይሮም። ድሕረ ባይትኦም፣ ስነ ሓሳቦም ከምኡውን ጭካነ ዝመልኦ ኣተሓሕዝኦም ግን ይመሳሰል። ክልቲኦም ውጽኢት ናይቲ ኣንጻር መግዛእቲ ዝካየድ ዝነበረ ቃልሲ እዮም። እተን ሃገራት እውን ሓደ ግዜ ክልቲአን ኣብ ትሕቲ ወራር ፋሽስታዊ መንግስቲ ጥልያን ዝነበራ እየን። እዞም ሰባት ነተን ዝመርሕወን ሃገራት ናብ ቁጠባዊ ዕንወትን ፖለቲካዊ ተነጽሎን ዝወሰዱ እዮም። እዚ ዝቕጽል ጽሑፍ ድማ ኣብ ምምስሳል እዞም ክልተ ሓደ ዝኾኑ መራሕቲ ዘተኮረ እዩ። ኣተዓባቢኦም። ሃክሴን ኣብ 1908 ኣብቲ መወዳእታ ምሕደራ ኦቶማን ተርኪ ዝነበረሉ ግዜ ጂሮ ካስተር ኣብ ዝተባህለ ደቡባዊ ሸነኽ ኣልባንያ ተወሊዱ። ንሱ ካብ ርኹባት ስድራ ዝተወልደ ብምዃኑ ናይ ዩኒቨርሲቲ ትምህርቱ ኣብ ፈረንሳ ከተማ ፓሪስ ተኸታቲሉ። ትምህርቱ ኣይወድአን፣ ግን እቲ ኣብ ስልጣን ምስ መጸ ዝግልገለሉ ዝነበረ ማርክስ ለኒናዊ ስነ ሓሳብ ኣብ ፈረንሳ ዝረዓሞ እዩ ነይሩ። ኢሳያስ ኣብ 1946 እዩ ኣብ ከተማ ኣስመራ ተወሊዱ። ኣብቲ ግዜ እቲ ጥልያን ብዓዲ እንግሊዝ ተሳዒራ ብምውጻኣ ኤርትራ ኣብ ትሕቲ ምምሕዳር እንግሊዝ ወዲቓ ነይራ። ንሱ ኣብ ከተማ ኣዲስ ኣበባ ኢትዮጵያ ክመሃር ድሕሪ ምጽናሕ ትምህርቱ ኣቋሪጹ ኣብቲ ኣብ ሜዳ ኤርትራ ዝካየድ ዝነበረ ሓርነታዊ ቃልሲ ተጸንቢሩ። ኣብ መወዳእታ ሱሳታት ድማ ንዝለዓለ ፖለቲካውን ወተሃደራውን ትምህርቲ ናብ ቻይና ተላኢኹ። ኣብዚ ግዜ እዚ ድማ እዩ ካብ ማኦ ናይ ቻይና ዲሲፕሊን፣ ርእሰ ምርኮሳ፣ ህዝባዊ ምልዕዓል ተማሂሩ። ነዚ ቀጸለ ኣተሓዛ ውድቡን ኣተሓሳስብኡን ድማ ጸሊዎ። ኣልባንያ ኣብ ግዜ ሃክሴን እታ ብዝለዓለ ማርክስ ለኒናዊ ስነ ሓሳብ ንምትግባር ትጽዕር ዝነበረት ሃገር እያ። ምስ ሶቪየት ሕብረትን ቻይናን ዝነበራ ዝምድና ምስ በተኸት ድማ መራሒኣ ሃገረይ እታ ሓንቲ ካብ ዓለም ዝነጽሀ ማሕበርነታዊ ስነ ሓሳብ እትኽተል ዘላ ሃገር እያ ኢሉ ኣወጀ። ስነ ሓሳብ ሃክሴን ኣብ ርእሰ ምርኮሳ መሰረት ማርክሳዊ ስነ ሓሳብ ከምኡውን ኣብ ምጥፋእ ደረጃታት ሕብረተሰብ ዘተኮሩ እዮም ነይሮም። ኢሳያስ ዋላ እኳ ማርክሳዊ ኢሉ እንተዘይኣወጀ ዝኽተሎ ስነ ሓሳብ ግን ምስቶም ጸጋማውያን መለኽቲ ተመሳሳሊ እዩ። ሕሉፍ ሃገራውነት፣ ጽልኢ ምዕራባውያን፣ ሃገር ኣብ ትሕቲ ቁጽጽርካ ምእታው፣ ዕስክርና፣ ከምኡውን ፍርሕን ጥርጠራን ጽልዋ ወጻእተኛታት መለለዩ እዮም። ቁጠባዊ ተነጽሎ። ክልቲኦም መራሕቲ ብስም ልኡላውነትን ጽሬት ስነ ሓሳብን ነተን ዝመርሕወን ሃገራት ብሓይሊ ብቁጠባ ምስ ካልኦት ሃገራት ከም ዝባተኻ ገይሮመን። ሃክሴን ንኣልባንያ ካብ መላእ ዓለም ኣባቲኽዋ። ካብቲ ሃገር ምውጻእ ንኹሉ ዜጋ ከልከለ። መራኸቢ ብዙሓን ተቖጻጸረን። ምስ ዲፕሎማሰኛታት ይኹን በጻሕቲ ሃገር ምርኻብ ከኣ ዘእስር ገበን ገበሮ። ኣልባንያ ግን ካብ ምዕራባውያን ጥራይ ኣይኮነትን ነጺልዋ። ማሕበርነታውያን ሃገራት እውን ንማርክሳዊ ስነ ሓሳብ ክሒደኖ እየን ብምባል ካብአን እውን ገለላ። እታ ኣብ ትሕቲ ኢሳያስ እትመሓደር ኤርትራ እውን ተመሳሳሊ መንገዲ እያ ወሲዳ። ኣብ መጀመርያ ቴስዓታት ምስ ኣህጉራውያን ገበርቲ ሰናይ ምትሕብባር ጀሚሩ ነይሩ። ድሓር ግን ንኹለን ኣባሪርወን። ኣብ መወዳእታ 2000 ድማ ጠቕሊሉ ንኣህጉራዊ ሓገዝ ከም ዝቋረጽ ገይርዎ። ንቁጠባ እታ ሃገር ብመንግስታውያንን ብወተሃደራውያንን ትካላት ዓብለሎ። ኣህጉራውያን ትካላት ናብታ ሃገር ከይኣትዋ ብምኽልካል ድማ እዛ ሃገር ሎሚ ሓንቲ ካብተን ኣብ ዓለም ብቁጠባ ዝተነጸለት ሃገራት ገይርዋ ኣሎ። ምምጻእ ናብ ስልጣን። ሃክሴን ኣብ ግዜ ካልኣይ ኲናት ዓለም ናዚ ጀርመንን ፋሽስታዊ ጥልያንን ምስ ተሳዕሩ እዩ ናብ ስልጣን መጺኡ። እቲ ዝመርሖ ዝነበረ ሰውራ ምንቅስቓስ ሃገራዊ ሓርነት ዝበሃል ኮይኑ ብሶቪየት ሕብረት ይድገፍ ነይሩ። ንሱ ናብ ስልጣን ምስ መጸ መጀመርያ ንኹለን ተቐናቐንቲ ውድባት ኣጥፈአን። ኣብ ትሕቲ ሙሉእ ቁጽጽሩ ብምእታው ድማ ብሓደ ሰልፊ እትግዛእ ማሕበርነታዊት ሃገር መስሪቱ። ኢሳያስ ብወገኑ መራሒ ናይትን 30 ዓመታት ኣንጻር መግዛእቲ ኢትዮጵያ ዝተቓለሰ ውድብ ህዝባዊ ግንባር እዩ። ድሓር ግን ደርግ ምስ ተሳዕረ ካብ 93 ጀሚሩ ክሳብ ሕጂ እቲ እንኮ ፕሬዚደንት ሃገር ኮይኑ ይቕጽል ኣሎ። ንሱ ኤርትራ ብቕዋም ክትመሓደርን ሃገራዊ ምርጫ ክግበር ምዃኑን ኣፍሊጡ ነይሩ። ግን ኩሎም ኣይተተግበሩን። ብኣንጻሩ ንኹሎም ተቃወምቲ ሰልፍታት ኣወገዶም፣ ንፖለቲካዊ ህይወት እታ ሃገር ድማ ኣጸንከሮ። ኣመራርሓ። ክልቲኦም መራሕቲ ትካላውን ዝተማእከለን መንግስታዊ ኣመራርሓ ኣይክተሉን እዮም። እንታይ ደኣ ብውልቃዊ ድሌቶም ዝዝወር፣ ብጎንፅን ብምፍርራሕን ዝመሓደር ናይ ምእዙዛት ስርዓት እምበር ከም ኣምላኽ ዝምለኸሉ ስርዓት እዩ ሃኒጹ። ዋላ እውን ደገፍቱ ቁሩብ ብናይ ባዕሎም ውሳነ ክኸዱ እንተተንቀሳቒሶም የጥፍኦም እዩ ነይሩ። እቲ ስርዓት ንኹሎም ዝቃወምዎ ብምጭፍላቕ፣ ብምቕታልን ህዝቢ ብምቁጽጻርን እዩ ዝፍለጥ። እዚ ኣካይዳ እዚ ድማ ንኣልባናውያን ብኽድዓት፣ ጽገና ወይ ምስ ወጻእተኛታት ትተሓጋገዙ ኢኹም ተባሂሎም ንኸይክሰሱ ተሸቑሪሮም ከም ዝነብሩ ገበሮም። ብተመሳሳሊ ኢሳያስ ንህይወት ኤርትራውያን ሙሉእ ብሙሉእ ምስ ተቖጻጸረ እዩ። ፖለቲካውያን ተቐናቐንቲ፣ ጋዜጠኛታት ከምኡ እውን ጽገናውያን ብዘይ ፍርዲ ንዓሰርተታት ዓመታት ተኣሲሮም ኣለዉ። ኣብ ርእሲ እዚ ሃገራዊ ኣገልግሎት ግዴታ ኮይኑ ገደብ የብሉን። ኢሳያስ ልክዕ ከም ሃክሴን ንኹሎም ክቃወምዎ ዝኽእሉ ሰባት ዋላ እውን ኣብቲ ናቱ ዓንኬል ዝነበሩ ብጾቱ ደፋ ኢሉ ብሜላ ኣጥፊእዎም እዩ። ምሕቓቕ ብጾትካ። ሃክሴን ዋላ ነቶም ቀዳሞት ብጾት እዩ ተሰልቢጥዎም። ሓደ ካብቶም ፍሉጣት ጉዳያት ከኣ ምቕታል መህመድ ሽሁ ክዝከር ይከኣል። ሽሁ ናይ ነዊሕ ዓመታት እሙን ብጻይን መቓልስቱን ኮይኑ ክትክኦ ዝኽእል እውን ንሱ እዩ ተባሂሉ ይእመን ነይሩ። ድሓር ግን ቀታሊኡ ብወግዒ ከይተፈለጠ ሞት ተረኺቡ። እንተኾነ ብትእዛዝ ሃክሴን ከም ዝተቐትለን ናይ ወጻኢ መጋበርያ ኢሉ ከሲስዎም ምንባሩን ይእመን። ንኹሎም እቶም ምስኡ ርክብ ዝነበሮም ሰባት ድማ ኣጥፍኦም። ኣብ ኤርትራ ኢሳያስ ኣብ 2001 እዩ ነቶም መቓልስቱ ክኣስሮም ዝጀመረ። እዞም እሱራት ብጉጅለ 15 ዝፍለጡ ኮይኖም ኣብ ሰውራዊ ቃልሲ ላዕለዎት ሰበ ስልጣን ህግሓኤ ማለት ህዝባዊ ግንባር ሓርነት ኤርትራ ዝነበሩ እዮም። ኣብቲ ሃገር ዲሞክራሲያዊ ጽገና ንክህሉ ድማ ሓቲቶም። በዚ ድማ ግዳያት ኮኑ። ክሳብ ሕጂ ኣብ ቤት ፍርዲ ኣይቀረቡን፣ ብዛዕባ ኩነታቶም እውን ዝፍለጥ የለን። ብጀካ እዚኦም ካልኦት ኣምባሳደራትን ሚኒስተራትን ዝነበሩ እውን ተሰዲዶምን ኣብ ኣብያተ ማእሰርትታት ሓቒቖምን እዮም። ሓድጊ ጭቆና። ኣብ 1985 ሃክሴን ሞይቱ። እታ ሃገር ድማ ምስ ኩሉ በሰላኣ ቀስ ብቐስ ናብ ዲሞክራሲ ክትጓዓዝ ጀሚራ። እቲ በሰላ ግን ብዙሕ እዩ። ቁጠባዊ ድሕረት፣ ባህላዊ ተነጽሎ፣ ከምኡውን ኣብ ሰበ ስልጣን እምነት ምጥፋእ። እቲ ህዝቢ እውን ክሳብ ሕጂ ኣብ ክልተ ዝተኸፍለ እዩ። ገሊኦም ከም ሓላዊ ልኡላውነቶም ክቆጽርዎ ከለዉ፣ ገሊኦም ድማ መላኽን ሃገር ኣዕናውን ይብልዎ። ኢሳያስ ክሳብ ሕጂ ኣብ ስልጣን ኣሎ። እታ ሃገር ድማ ኩሉ ግዜ ካብተን ቀዳሞት ጨቆንቲ ተባሂላ ዝተረቑሐት ሃገር እያ። ብተወሳኺ መንእሰያት እታ ሃገር ብብዝሒ ምስ ተሰዲኦም። ኣብ 2018 ድሕሪ ምብሳር ውዕል ሰላም ኢትዮጵያ ንሓፂር ግዜ ናይ ሰላም ተስፋ ነይሩ። ኣይጸንሐን ግን ኢሳያስ ናብቲ ወተሃደራዊ ምድላዋትን ዓለማዊ ዘይምትሕብባርን ተመሊሱ። ኩሉ ናብ ሰላም ዘሰጋግር መንገድታት ድማ ነጸጎ። መደምደምታ። ሃክሴንን ኢሳያስን እቲ ዝመርሕዎ ሰውራ ምስ ተወድአ ተመሳሳሊ መንገዲ እዮም ተጓዒዞም። ምስግጋር ሰውራ ናብ ጭኮና። ክልቲኦም ዝተፈላለየ ስነ ሓሳብ ክህልዎም ይኽእል እዩ። ዝተጠቀሙሉ ኣገባብ ግን ሓደ እዩ። ሓያል ቁፅፅር፣ ዘይምትዕፅፃፍ፣ ምብራርን ምጥፋእን ብጾትካ፣ ከምኡውን ካብ ዓለም ምግላል። እዚ ዛንታ ንሰበ ስልጣን ክንቆጻጸሮም እንተዘይክኢልና ክሳብ ክንደይ ሓደጋ ከውርዱልና ከም ዝኽእሉ የረድአና። ከምኡውን ኣብ መንጎ ናጽነትን ስቕታን ልኡላውነትን ተነጽሎን ዘሎ ፍልልይ ብግቡእ ዘይምርዳእ ዋጋ ከም ዘኽፍል ይበርሃልኩም።